ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ሳሚ ቲቪ፣ ናይታ ብተኸታታሊ ትቐርበልኩም ዘላ ታሪኽ መበል 22 ክፋል ይቕጽል። ዓወት ኣብ ልዕሊ ጸልማት፣ ጸሓፊ ታሪኽ ሳምሶም ዘራጽዮን፣ ጉዕዞ ተጋዳላይ ኣብ ግንባር ደቀምሓረ። ወዲ ጓለይ ምስታ እምብዛ ዘፍቅራ ተጋዳሊት በዓልቲ ቤቱ ወትሩ ሰላምታ ብደብዳበ ይለዋወጥ ነበረ። ዕለት 28 ወርሒ 4 91 ማይ ዕዳጋ ናብ ሲሚቲ ኢዮብ። ቅንያቱ ቅንያት መዓልቲ ሓርነት ከተማታት ደቡብ ኮይኑ፣ ኣነን እዞም ምሳይ ዝርከቡ ብጾት እውን ንቐዳማይ ሓርነት ከተማታትና ጭሩ ብዓቕማ ትሕጎም ከም ዝበሃል ስዋ ጸሚቕና፣ እዚ ዘይበሃል ናይ ደስደስ መዓልቲ ዝወዓልናሉ ዕለት እዩ። ኣብ እዋን ዓይኒ ምሓዙ፣ ሰማይ ብጸለሎ ዝመስል ደበና ተጋሪዱ፣ ብርሃን ተሓሪምና ድሕሪ ምምሳዩ ኸኣ፣ ብርቱዕ ናይ በርቂ መስመስታ ምስ ሓያል ነጎዳ ተሰንዩ፣ ነቲ ጸልማት እናቐደደ፣ "ሕለፉ እዞም ኣሕዋተይ፣ ክሻፋ ስለ ዝኾነኩም ዲኹም ብዘይ መብራህቲ ትጓዓዙ ዘለኹም? ደሓን ቀሪብኩም ኢኹም። ንሕጂ ኸኣ ባዕለይ እናኣብራህኩ ኣብታ ገዛኹም ከብጽሓኩም እየ" እናበለ ክተሓገዘና ዝጸንሐ ክመስል፣ ኣብተን ኣልጋነሽ ዓርኪ ኮቦርታ ኢላ ዝጸውዓተን፣ ንሕና ግን ጁባ እንብለን መዕቆቢታት ክንበጽሕን፣ እዚ ዘይበሃል ዝናብ ክወርድን ሓደ ኾነ። ኣብ ትሕቲ ከምዚ ዓይነት ህሞት እዚ፣ ኣብታ ናይ ለይቲ መሕደሪት ገዛይ ኮይነ፣ ናይ ዘይቲ ቀንዴል ኣብሪሀ፣ ንበይነይ እናተዘናግዕኩ ከለኹ፣ ሓደ ካብቶም ብጾት መጺኡ፣ ብዛዕባኽን ብዛዕባ ሰሚራን ክሓተንን፣ ኣነ ኸኣ ክምልሰሉን ድሕሪ ምምሳይ፣ ንዕኡ ንቦትኡ ኣፋንየ፣ ነዛ ናይ ናፍቖት ደብዳበ ይጽሕፈልካ ኣለኹ። ነዛ ደብዳበ ዝያዳ ድምቀት ዝህባ እንተሃልዩ ግን፣ እቲ ዕለት 28 ወርሒ 4 91 ማለት ኣብ ሻሙናይ ወርሒ ዕለተ ልደት ሰሚራ ጓለይ ምዃኑ እዩ። ሲሚታ ሓፍተይ፣ ሰላም ዝብላ ሰለስተ ፊደላት ቅድሚ ምጽሓፈይ፣ ክንድዚ ዝኣክል ጽሑፍ ምጽሓፈይ ስለምንታይ እዩ ትብልኒ ትኾኒ። እንተኾነ ግን፣ ኩለን እተን ካልኦት ፊደላት ሓቒፈን ቆይመን ዘለዋ ቃላት እንተኾና እውን፣ ንኽቱር ናፍቖትን ንሰላምን ሰናይ ህላወኽን ናትክን ናይ ሰሚራን ዝንበያ ደኣ እምበር፣ ካልእ ትርጉም የብለንን። ሲሚታ ሓፍተይ፣ ከመይ ኣለኺ? መቸስ ጽቡቕ ክትህልውለይ ዘለኒ ምንዮት ደረት የብሉን። ከም ናተይ ምንዮት ንዓኺ፣ ከም ናትኪ ድሌትን ምንዮትን ከኣ ንዓይ ክኾነልና ናይ ክልቴና ሃረርታ ምዃኑ ስለ ዝርድኣኒ፣ ከም ምንዮትና ክትህልውለይ ተስፋ እናገበርኩ፣ ካብ ትምኒትኪ ንላዕሊ እንተዘይኮይኑ፣ ካብኡ ንታሕቲ ከም ዘየለኹ ብዘይቀልዓለም ክገልጸልኪ እፈቱ። ካባኺ ካብ ዝፍለ ክሳብ ሕጂ ብጣዕሚ ጽቡቕ ኣለኹ። ንስኺ ኸ ነብሰይ ከመይ ኣለኺ? ድሕሪ ምፍላይናኸ ከመይ ሰሊጥኪ? ጉዕዞ ከመይ ነይሩ? ከምቲ ዝሓሰብናዮ ተኺልኪ ዶ ዓንበርበብ? ዓንበርበብ ከም ዘይኣተኺ እኳ ሰሚዐ። ኣብ ናቕፋ ዝረኸባኺ ብጾት ምሕረት ጻዕዱ ነጊራትኒ። ብዝኾነ ጽቡቕ ኣቲኺ ክትኮኒ ተስፋ እገብር። ኣንቲ ሲሚቲ፣ ሰሚራኸ ከመይ ኣላ? ኣብ ጉዕዞ ከመይ ኣትያትልኪ? ኮለል ክንብል ጥራይ ሕማም ለኪምናያ ከይንኸውን? ኣይንኸውንን ግዲ። በሊ ደሓን እንተሃልያ ኸኣ መስርሕ ጉብዝናኣ ከመይ ይኸይድ ኣሎ? እግሪ ክትተክል ቀሪባ ዶ? ኩሉ ናይ ናፍቖት ሰናይን ድሌትን ሕቶታትን ኣወንታዊ መልስታትን ክረኽበሉ ተስፋ እገብር። እምበር ሓውኽስ ብጣዕሚ እየ ናፊቐ። እንተበላዕካ ዘብላዕልዕ ናፍቖት ኮይኑኒ ኣሎ ነብሰይ። ካልእ እንተኾይኑ ግን ብጣዕሚ ጽቡቕ ኣለኹ። ሓደ ሓደ ግዜ ኸኣ በታ ዝመላእኳ ናስትሮ እዘናጋዕ ኣለኹ። ካልእ ኩሎም በዓል ቀይሕ፣ ወዲ ኣርባዕተ፣ ገብረ የሱስ፣ በዓል ኣድጊ፣ ጆሜትራ፣ ዓብዱ፣ ወዲ ተኸስተን ካልኦትን ብጣዕሚ ጽቡቕ ኣለዉ። ደብዳበ ክጽሕፍ ከለኹ ሰላም በለልና ስለ ዝብሉኒ ኸኣ ሰላምታኦም ተቐበሊ። ጻዕዳ መጺኣ ነይራ፣ ረኺበያ፣ ጽቡቕ ኣላ። እሞ ንኹለን እተን ኣብኡ ዘለዋ ብጾት 17 መራኸቢታት ብሓፈሻ ሰላም በልለይ። ንኣልጋነሽ ከኣ ሳሙኤል ጽቡቕ ኣሎ በልያ። ኣጋጣሚ ኮይኑ ኣብ ቦትኡ ከይደ ዘይሩ ስለ ዝጸንሓኒ ግን ኩሉ ናፍቖትን ጽቡቕ ህላወኽን ኩሉ ኩነታት ልዋምን መልእኽቲ ገዲፈሉ። ደብዳበ ክጽሕፍ ከም ዘለዎ እውን ኣዘኻኺርኒ። ደብዳበ ክጽሕፍ ከም ዘለዎ እውን ኣዘኻኺረ ሓበሬታ ገዲፈሉ ኣለኹ በልያ። ቀይሕ ከኣ ጽቡቕ ኣሎ በልያ። ኮቦርታ ድፋዕ ጁባ ከኣ ጽቡቕ ኣሎ በልያ። ናጽነት ብደንከል ክትመጽእ ኣራጢጥና፣ መንጸፍና ኣርጊድና፣ ገዛና ኮስቲርና፣ በራድና ሰኽቲትና ኢና ንጽበያ ዘለና እምበር፣ ብናትና ሰላም በዚሕና፣ ግንባር ደቀምሓረ ከኣ ገዲፉና ኣሪጉ ጉድ ኢና ረኺብና ዘለና ነፍሳት። ብዛዕባና ኣይትሻቐላ። ብዝተረፈ ንኹለን እተን ምስአን ቀኒና ከይመነናየን ዝተፈለናየን ብጾት 17 ከይረሳዕኪ ደጊምኪ ሰላም በልየን። ንጓል ጋርባን ንሂዋንን ከኣ ሰላም በልለይ። ንሂዋን ገገዛኻ ምኻድ ቀሪቡ ኣሎ። እቲ ናይ ቶሚ ቁጠባ ሕቶኺ ኣይትረስዒ። ክትምለሰልኪ እያ በልያ። ኣንቲ ነብሰይ፣ ወዮ ስእሊ ደኣ ንመዓስ እዩ ክወጽእ? ሓደ ኣፉ ድሕሪ ናጽነት ንኣስመራ ክሰዱልና ሓሲቦም ከይህልዉ እሞ እቲ ከተማ ገፊሑ ከይንሰኣኣን ሎሚ ስደዱልና ኢልኪ እባ ኣዘኻኽርዮም። ካባይሲ ናባኺ ይቐርብ። ኩነታት ህዱእ ኮይኑ ዝቕጽል እንተኾይኑ ኣብታ ናይ ቆጸራ ግዜ ክመጽእ ክፍትን እየ። ኩነታት ጥዕናይ ጽቡቕ እየ ዘለኹ። ዋላ ሽግር የብለይን እዩ። ልደተ ንጉስ ጓል ቀሺ ማና ሰላም በልለይ። ደብዳቤ ምጽሓፍ ኣይትዘንግዒ። ኩነታት ጥዕናኺ ብሰፊሑ ግለጽለይ። ኩነታት ሰሚራ እውን ደሃይ እንዳ እዮብ ረኺብኪ ዶ? ዓወት ንሓፋሽ። ኣፍቃሪኺ ፍጹም ኣርኣያ ወዲ ጓለይ፣ ክፍለ ሰራዊት 16፣ ብርጌድ 26፣ ቦጦሎኒ 1። ስለዚ ክቡራት ሰማዕትና የቐንየለይ። ቤተሰብ ሳሚ ቲቪ ንምዃን ከምኡ እውን መደባትና ብተኸታታሊ ንኽበጽሓኩም ሳብስክራይብ ጠውቑ። የቐንየለይ።